ሰላም፣ ኣብ ናሎ መደብና ካብ ንሪኦ ክሓርደካ እየ፣ ጥፋእ ወዲ እዛ ወኸርያ። ምጻእ ገጽ ብገጽ ወዲ ሸርሙጣ። ወዲ ተመኽሉ። ኣቃጽለካ እየ፣ ወላ ገዛ ስኢልካ ነበርካ መራሒ እስከ ደው። ወላ እዛ ሸርሙጣ ግን ኪያሮ፣ ነይ ወላ እዛ ቀያሕ ባንዴራ፣ ነይ ወላ፣ ነይ ወላ እዞም ረሳሓት። ንሕና ኣኮሎ ግዛ ኢና። ሃገር ነግናግ ርእሲ እቶቡስ፣ ርእሲ ሰታዮ። እንታይ ኢልከቲ? ሻዕብያ ወሲድዎ፣ ሻዕብያ ዛርቲ። ሰነፍ ሓሳድ በኽቲ ሕሱም ርጉም ኣቲ፣ ሽንቲ ኣቲ፣ ኮፈል እስከ ከምዚ ናይ ከዳሚት ገረ በጸሊም ኢደ ገረ ባዕ ከይብለክ። ከምኡ እውን እዚኦም ብቻ ኣይኮኑን። ማሙኸይ ዓይነይ፣ ዓይነይ፣ ሪሓነይ። ሰዶ ዝልበይ ኩሉ ሰዶ ዝዓቕለይ። ብነብሱ መንገሰ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትሳፕ፣ ዋትሳፕ፣ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪድዮታት ሒዘ ተመሊሰ መፂአ እኒአኹ። ካባኹም ዝፅበ ላይክ ገይርኩም ጀምርዋ እዛ ቪድዮ። እቲ ቻናል ተፈቲኹም ድማ ሳብስክራይብ ምግባር ኣይትርስዑ። ንቐጥላ ቪድዮና። እስከ ተመስገን ንበሎ ንኣምላኽና፣ ብሰላም የሕዲርካ ብሰላም ዘተስእኻና። ክንደይ ኣለዉ እኮ ኣብዛ ለይቲ እዚኣ ክቕንዘዉ ዝሓደሩ፣ ክንደይ ኣለዉ ኣብዛ ለይቲ እዚኣ ደቂሶም ዘይተመልሱ፣ ክንደይ እውን ኣለዉ ኣብዛ ለይቲ እዚኣ ፈቖዶ በረኻታትን ስንጭሮታትን ቁርን ንፋስን ክህረሙ ዝሓደሩ። ተመስገንካ ኣምላኸይ ንበሎም። ብሰላም ኣተሲእኻ፣ ብሰላም ኣርፊድካ፣ ብሰላም ኣውዕለና። ኩሉ ኣብ ንጓዓዞ ዝበለ ሓልወና። ብሰላም ወፊርና ክንምለስ ደግፈና። ኩሉ ንደልዮን እንምንዮን ባዕልኻ ባሪክካ ሃበና። ንስኻ እንታይ ይሰኣነካ፣ ናይ ዕለት እንጀራ ትህበና። ተመስገንካ ኣምላኸይ ንበሎ። ዓካት፣ ናይ ብሓቂ ስምዒት ኣይተረድኣኒ። ኣነ ክሓርቕ ከለኹ ዋላ ሓንቲ ዘረባ ዝበሃል ኣይደልን። ስምዒትና እኮ ምርዳእ ኣቢና ኣሎ ኣይኮነን ናትኪ ስምዒት። ኣታ ስቕ ክትብል ትኽእል ዶ? ስቕ ክትብል ትኽእል? ካብ መዓስ? ዘይኣመነ፣ እንታይ ደኣ ዘይትፈልጢ እንትኾን? ንስኻ እኮ። ክንዲ ሓሙሽተ ኣረቅን ክልተ ቢራን ዶ መጽእ? ኡፍ፣ ኣታ በጃኻ ኢለካ ግደፈኒ። ኻኽፍእ ትኾንኪ። እዚ ኩሉ ብሰንኪ መልክዕኺ እዩ መጺእኪ ዘሎ። ጽቡቕ ተኾይኑ መልክዕኻ፣ ብዙሓት እዮም ደልዩኻ። ካብቶም ብዙሓት ክትማርጽካ ሓዲግ መዲግ ትተርፍ። ኣታ ግደፈኒ እባ በጃኻ። ናበይ ክጠፍኣልኩም ኢኹም ትደልዩኒ ዘለኹም? ኣበይ ሕሸኪ? ኣውስትራልያ? ኣውስትራልያ እኮ ደሓን ዝኾነ ዓዲ እዮም ዝብልዎ። እንድዒ ስኽ ትብልዮ እምበር። ሕጂ ወላ ሓንቲ ትኹን ቃል መወስኽ ብኢደይ ከጥፍኣካ እየ። ኢድክስ ብኣረቅን ጅንን ክትዕትዕትሉ። ኣታ ኡፍ። ንዕዳጋ እኽሊ መርከብኪ ከኣ መጺኡ ነይሩ። ናበይ ናብዚ? ምስኪናይ ብፍቕሪ ሳንጣ እዩ መሲሉ። ነቲ ዕዳጋ እኽሊ ናብዚ ቀይሩለይ ክብሎም የብል ነይሩ። እምበር ንስኺ እኮ ክንደየናይ ናብኡ ከይትቐርብሉ። እንታይ ደኣ እሞ ክንገብር ከይሸጥክዮ ኢለ። ባባ ግን በቃ መጀመርታ ሰላም ምስ ኮነ ትዝክርዮ ኢኺ ምሽ? ኩሉ ሰብ ተሓጒሱ። ኣባ ኸኣ መገዲ እንድሕር ተኸፊቱ ናብ ርቱ መሓዛ ክወስደኪ እየ ይብለኒ ነይሩ። በቃ ሲርጊጽዋ። እዋእ፣ እሞ እንታይ ደኣ ኮይኑ ንሱ ኸ ዘይመጸ? ሩተይ ስራሕ ከመን ክሕዘሉ? ወላ ሓደ ሰብ ዝሕዘሉ የለን። ነቲ ሓንሳብ ፕሮሚስ ኣትዩለይ ዝነበረ ንዓኣ ክዓጽፋ ኢሉ፣ በቃ፣ ክሳብ መቐለ ምስ ሓደ ሰብ ኣማሊኡኒ። መወዳእትኡ ኣብ ዓራት ናይ ሩቲ መሓዛይ ኣብ ኣዲስ ኣበባ ተራእዩልኪ። እውይ፣ ሄሌ መዓረይ፣ ዘይነገርኩኺ ኸኣ። እንታይ እዩ? ዓንተወይ ናባኺ ክመጽእ ከለኹስ፣ ሓደ ሰራቒ ነዛ ሞባይለይ ኣይምንጥለንን? ውይ፣ ሽዑ ኸ? እዋእ፣ ሽዑ ደኣ ነዛ ጎደና ብኣውያት ኣብ ክልተ እየ መቒለያ። እንታይ ትዛረቢ ኣለኺ? ከምዛ ዝብለኪ። ሽዑ እቲ ሰራቕስ ቁሩብ ሰጒሙ ጠጠው ኣይብልን። ሽዑ ሓደ ራስታ ወዲ መጺኡ፣ ነዚ ቆልዓ ዝገበሮ ክነግረኪ ይክእልን እየ። ሽዑ ድሓር እቲ ራስታ ወዲ ሂብኒ። ናባኺ ተሃዊኸ ከማን ጽቡቕ ገይረ ከየመስገንኩ እየ መጽየ። ዋ፣ ግን እቲ ሰራቒ ተኾይኑ ዘይሃደመ፣ ተኾይኑ ኸ ጠጠው ኢሉ? እንታይ ፈሊጠልክኒ ኢኺ? ኣብያተ ተጋሩን ኤርትራውያንን ስነ ጥበባውያን ትማሊ ዝገበርዎ መደብ ብጣዕሚ ደስ ኢልኒ። ብዙሕ ሰብ ድማ ሸር ክብሎ ካብ ትማሊ ክሳብ ሕጂ ውዒሉ ማለት እዩ። እቲ ዝገርመኩም እቲ ዝገበርዎ ነገር ዓቢ ነገር፣ ዓቢ ነገር ኣይኮነን። ኩሉ ግዜ ዓቢ ነገር ዝበሃል እንታይ እዩ? ክልተ ኣብ ኩናት ዝነበሩ መራሕቲ ነቲ ዝነበረ ኩናት ገዲፎም በቃ ናይ ፍቕሪ እስኪ እዚ ውደ ዓመት ሓቢሮም ስነ ጥበባውያን ብሓንሳብ ይውዓሉ፣ ነቲ ህዝቢ ከምዚ ይግበሩ ኢሎም እንተ ደኣ መደብ ኣዳልዮም፣ እዚ ዓቢ ነገር ክትብሎ ትኽእል ማለት እዩ። እዚ ግን ኖርማል ብዩቱብ ዝተገበረ ነገር እዩ። እሞ እቲ ሰብ ማዕረ ከመይ ደኣ ክንድዚ ሸር ኢልዎ፣ ማዕረ ከምዚ ተሓጒሱ ተልካ ግን እቲ ሰብ ብጣዕሚ እዩ ሰላም ናፊቑ። እቲ ኩናት ወዲ ኩናት በቃ ኣሰልቺና እዩ፣ ተወዲእና እዩ መወዳእታ። ስለዚ ካልእ ተተረፈ እቲ ኣውደ ዓመት እቲ ዘራኽብና እሞ ከዓ ሕሰብዎ፣ እቲ ፖለቲካ ሲ ነባሪ ኣይኮነን። ንዓመታ ክትዕረቕ ትኽእል፣ ድሕሪ ሓደ ወርሒ ክትዕረቕ ትኽእል። ፖለቲካ ኩሉ ግዜ ተቐያያሪ እዩ። እቲ ሃይማኖትና፣ እቲ በዓላትና፣ እቲ ቋንቋና ገለ ግን ተቐያሪ ኣይኮነን፣ ንዘለኣለም ዝነብር እዩ። ስለዚ እቶም ስነ ጥበባውያን ዝገበርዎ ዘይኮነ ዓቢ ነገር፣ እቲ ህዝቢ ግን ብጣዕሚ ሰላም ናፊቑ ስለ ዘሎ፣ ሰላም ስለ ብጣዕሚ ደስ ዝብሎ እዩ ማዕረ ከምኡ ሸር ኢልዎ ማለት እዩ። እቶም ስነ ጥበባውያን ድማ ሕሰቡ ብዝተኻእለ መጠን፣ ወላ ንቐጻሊ ማለት እዩ። ኣብ ኤርትራ ሃሉ ኣብ ትግራይ ሃሉ እቲ ትግርኛ ዝበሃል ተዛራቢ ኣበይ ኣሎ ትፈልጥ ኢኻ። ስራሓትካ ካልእ ተተረፈ ወላ ብዓይኒ ስነ ጥበብ ተደኣ ርኢናዮ ሲ፣ ኣብ ትግራይ ከም በዓል ሰሎሞን ሃይለ፣ ኣብርሃም ገብረመድህን ደርፍታቶም ኣብ ኤርትራ ዝስማዕ እዩ። በዓል ገሬ እሙን ድራማ ሲ፣ ኤርትራዊ እውን እቲ ናቶም ድራማ ርእየ እዩ። ናይ ኤርትራ ፊልምታት እውን ረእይዎ። ብዙሕ ሰብ ሕጂ ናይ ኤርትራ ፊልም ኣነ እኳ ብዙሕ ኣይርእን እየ፣ ትግርኛ ፊልም ብዙሕ ኣይርእን እየ ገለ ዝብለካ ኤርትራዊ ብዙሕ ኣሎ። ግን እቲ ኣብ ዩቱብ ዝፀዓን ፊልምታት ናይ ኤርትራ 100,000፣ 200,000 ሰብ ይርእዮ ማለት እዩ። እዚ ኩሉ ካበይ መፂኡ ተልካ ተጋሩ እውን ንዕኡ ይርእዩ እዮም ነቲ ናይ ኤርትራ። ኣብቲ ኮመንት ኣቲኹም ኣንብቡ፣ ብዙሓት ናይ ተጋሩ ክፀንሑኹም እዮም ማለት እዩ። ስለዚ እቶም ስነ ጥበባውያን እቲ ህዝቢ እንተ ደኣ ተፋቒሩ፣ እቲ ህዝቢ እንተ ደኣ ሰላም ገይሩ ሲ እስኹም እውን ረብሓ ከም ዘለኩም፣ መኽሰብ ከም ዘለኩም ፈሊጥኩም፣ ካልእ ተተረፈስ በቃ እቲ በዓል ክመጽእ እንከሎ፣ ገለ ክመጽእ እንከሎ ነቲ ህዝቢ ዘኽብር፣ ነቲ ህዝቢ ደስ ዘብል ነገራት ከምኡ ክትገብርዎ ክትቅጽልዎ እላቦ ማለት እዩ። ደጊመ ርሑስ ኣውደ ዓመት ኣየሰኣነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ንህይወት በየናይ ተስፍናዊ መንገዲ ኢኻ ትጥምታ? ዋላ ሓንቲ። ኣነ ምስ ጥበብ ሰሎሙን እየ ዝረዳዳእ። ኣብ ትሕቲ ፀሓይ ሓድሽ ነገር የለን ዝብል ሙሉእ እምነት እዩ ዘለኒ። ኣብኡ ዓይነት ናይ ህይወት ስነ ሓሳባት ከ ዝምርኮስ ኣነ። እቲ ዝነበረ ይደጋገም። እቲ ዘሎ ጽባሕ ንግሆ ካልእ ካብኡ ዝሓሸ ይመጽእ። ኣብ ትሕቲ ፀሓይ ሓድሽ ነገር የለን ኣብ ዝብል ነገር እየ ዝኣምን። ህይወት ብምክብባር ንበራ ምሕለፋ። ካልእ እንታይ ሓድሽ ነገር ኣሎ? እንታይ ሓድሽ ዝና ነይሩ ይጠፍእ፣ ሃብቲ ነይሩ ይሓልፍ፣ ኩሉ ነገር ይሓልፍ። እታ ምስታ ተፍቅራ ትፈትዋ በዓልቲ ቤትካ ዝኣተኻዮ ቃል ኪዳን እኳ ሒዝካዮ ኣይትኸይድን፣ ኣብ መቓብር ምሳኻ ትተርፍ። ሓድሽ ነገር የለን። ጉዕዞ ይመጽእ፣ ጉዕዞኻ ይቕጽል። ህይወት ይሓልፍ፣ ብህይወትካ ይትካእ። ኣታ ሜሮነይ፣ ሓንቲ መዓልቲ ስታ ልብኻ ነው ዲቫይድድ ግበራ ክፍት መቐልቀል። ማይ እንዳሰተና ክንከታተሎ እዚ ጉዳይ ጋይስ፣ እዚ ዘቤታዊ ጉዳይ ጋይስ፣ እዚ ውሽጣዊ ጉዳይ፣ እዚ ዞባዊ ጉዳይ ኣይኮነን። ዋ ሜረይ፣ ውሽጣዊ ጉዳይ እዚ። ዋ ችርስ እባ። ክንከታተሎ ሓይሽ። ችርስ እባ። ዋ ሜሮን። ወይ ኮኔክሽን እያ። ሜሮን ግን ደሓን ሓሊፋ ክትጸንሓካ እንድያ ኣብ ገሊኡ ደኣ ግን ሽግር የለን። ኮኔክሽን ኪ እኳ ጠጠው ኣቢልዎ እምበር ኣነ እኳ ሰይደል ክጸንሕ። ሓረ ችርስ በለኒ። ኣብ ኣዲስ ኣበባ ኮንኩስ ኣብዚ ኮይነ ከመይ ችርስ ብለኪ? ኣይተረዳን። ብዝኾነ ሜረይ ማይ መኽሰቲ ችርስ በለኒ ሜረይ፣ ችርስ ነዘይበልከኒ እኮ ኣብ ማወርዳ በኣነ ቆልዓ ድየ ዑጭ ኣይብልን። ሜሮን what happened, what happened, what happened? ብዝኾነ ንዓኻ ሜረይ ክነግረካ፣ ኣነ ክነግረካ 20 ዓመት ክጽበየካ እየ፣ 20 ዓመት። ጋይስ ስምዑኒ፣ 20 ዓመት ክጽበየ። ስቕ በላ ወዳኒ። ጋይስ 20 ዓመት ክጽበየ። ኩላትካ ልቢ እሞ ስደድ፣ ኣነ ልቢ ክርኢ ኣለኹ። ይነው ኩሉ ቀይሕ ብቀይሕ ግበርዎ እሞ ጋይስ። ኣነ ሜሮነይ 20 ዓመት ክጽበየካ። ብዘይ ጎደሎ፣ ብዘይ ዝኾነ ነገር 20 ዓመት። እስኻ ኸዓ ይነው 20 ዓመት ሙሉእ ሰሪሕካ ዲኻ፣ ርሂፅካ ዲኻ፣ ይነው ኩሉ ነገር ልብኻ መላሊእካ፣ ልብኻ ፍቕሪ ፍቕሪ እንዳጨነወ ንፃባበ 20 ዓመት። ሽዑ ኣብቲ ክንኣርግ ከለና ተመርዒና፣ ወሊድና፣ ዘሚድና፣ ናትና ንብሎ ፋሚሊ ተኺልና። ወላ እዛ ሸርሙጣ ግን ኪያሮ፣ ኔወላ እዛ ቀያሕ ባንዴራ፣ ኔወላ፣ ኔወላ ዘም ረሳሓት። ንሕና ኣኮሎ ግዛይና ሃገር። ነግናግ ርእሲ እቶቡስ ርእሲ ሰታዮ። ዋ ነዃዕ ጨጋዕ መራት። እንታይ ክትጻረፋ ኢኻ ስኻ ነዛ ሽኮር ባንዴራና፣ ነዛ ምጭውቲ፣ ነዛ ካረሜላ? ዋ ኣነሲ ዝገርመኒ ከኣሲ እዞም ስኪን ስረ ዝገብሩ፣ መብዛሕትኡ ግዜ ስኪን ስረ ዘዘውትሩ ሰባትሲ ነዛ ባንዴራ ክጸርፍዋ ይርኢ ኣለኹ ኣነ። እንታይ እባ እቲ ምስጢር? ስለምንታይ እዩ እዚኦም ስኪን ስረ ዝገብሩ ጥራይ ዝጸርፍዋ ነዛ ባንዴራና? ወይ ከዓ እዞም ኣብ ሃሩር ከሎ 40ን ገለን ዲግሪ ከሎ ሃሩር ጂንስ ጃኬት ገይሮም ኣብ ገዝኦም ኮፍ ዝብሉ ሰባት ንሶም ጥራይ ጸርፍዋ እታ ባንዴራና። እንታይ እዮም ኮይኖም? ዋ ኣገባግበራታ ነቲሕ ነቲሕ ነቲሕ። ዋ ኣንታ ሸታሕታሕ ዋሒድ ፍላት ገንጋን ኣገባብ ዊ። ስቕ ኢልካ ኣዲስ ኣበባ እንዳኸድካ ቤተ ክስታይ ትገብር፣ ቤተ ክስታይ ትገብር፣ ከምኡ ድበሃል ነገር የለን። ከምዚ ካምቢያ ድበልኩኹም ሲ ወዲ ሻሬ ድበሃል ኣሎ ዓርከይ ኣብ ደቀምሓረ፣ ኣቡኡ ዝገደፎ ኣሎ ኣይሱዙ ኣላቶ። እቲ ጀማል ድበሃል ዓርኩ ኸዓ ኣውቲስታ እዩ፣ ከምኡ ኣይሱዙ። እቲ ናቱ እያ፣ እቲ ኣውቲስታ እዩ። ክልቲኦም ግን ኣዕሩኽ እዮም። ሕጂ ወዲ ሻሬ ጥብሲ ግበርልና ክልተ ኢልዎ ኣባና ቤት መግቢ ኣትዩ። ጀማል እንታይ ኢልዎ? ኣታ ኣቦኻ ሻህን ባንን በሊዑ ብጥሜት ሞይቱስ ኣቦኻ ደይበልዖ እስኻ ትእዝዝ ኢልዎ። ንጀማል ኣቦኡ ኸዓ ቅድም ቅልዋን ስጋን እዩ ድበልዕ ነይሩ፣ ክትፎን ገለን ኣብ ኣዲስ ኣበባ። እንታይ ኢልዎ ወዲ ሻረ ሕጂ? እዋ ሓቅኻ፣ ኣቦይ ሻህን ባንን በሊዑ ነዚኣ ጥሪለይ ከይዱ። ኣቦኻ ግን ዝሕላን ቅልዋን ይበልዕ ነይሩ። ዜሮ ገዲፍካ ከይዱ። ካምቢያ እቲ ኣቦኻ ድበልዖ ዝነበረ ናባይ መጺኡ ወናኒ እዚኣ ኮይነ። ብትኽክል። ስለዚ ካምቢያ ኣሎ ኣብ ምንባር፣ ካምቢያ ኣሎ ኣብ ሃገር። ምናልባት ገለ ገለ ርሑቕ ደሎ ኤርትራዊ ኣው ኣታ ሕጂ ኸ ከምዚ ዶ መጻና ኸውን፣ ኣታ ሕጂ ኸ ሃርሙና ዶ ኾኑ፣ ሕጂ ኸ ኣብ ፍክር ኣሎ እቲ ኣብ እሞ ይድብድቡና ዶ ኾኑ፣ ከምዚ ድበሃል ነገር የለን፣ ካምቢያ እዩ። ስለዚ ኣቋርጽዎ፣ ወድኡ። እዞም ሰለስተ ዝበልኩኹም ሓደ ንፉይ፣ ሓደ ኣበከነ፣ ናቱ ሰልጠነ ከይመስለኩም፣ ኣበከነ ሰልጠነ ክብሎ ጸኒሐ ኸዓ ከምዚ ክስታይ ኣበከነ እዩ። እዚ ኣበከነ ባዕሉ ትግርኛ ፈልጥ ተኾይኑ ይተንትና ወይ ኣብኡ ዶ ኣለዉ ተንትኑለይ በሎም። ኣበከነ ሳልሳይ ወዲ ድንቁር። እዞም ሰለስተ ኣዋዕ ነብሰክ። ምኽንያቱ ርሑቕ ዓዲ ስለ ዝኸድካ መንግስቲ ኤርትራ ከምዚ እዩ፣ ክስቶ ከምዚ እዩ፣ ከምዚ እዩ፣ ከምዚ እዩ። ምጽፋዕ ኣሎ ኣብኡ እሞኒ ቅድሚ ምጽፋዕና ምዕዶ ጽቡቕ እዩ። ዜጋታት ኢኹም ትም ከኣሉ። እዚኣ ወደሓንኩም። እንታይ ኢልከቲ? ሻዕብያ ወሲድዎ፣ ሻዕብያ ዛርቲ። ሰነፍ ሓሳድ በኽቲ ሕሱም ርጉም ኣቲ ሽንቲ። ኣቲ ኮፈል እስከ ከምዚ ናይ ከዳሚት ገረ በጸሊም ኢደ ገረ ባዕ ከይብለኪ ንዓል ዘይተቐርደረ ዱባ ንዓል ጌሄ ዋ ማሲ ዓይነት በራድ በራድ ዝኾንኩ ሰብ ንፍቕሪ ዘይትዝምሪ ኮፈሊ ስነ ስርዓት ግበሪ እተው ኺዲ ኣብቲ ውሻጠ ናመን ጠፊኣ ዝመጠት ማሕሲኣታ እዚኣ ስነ ስርዓት ግበሪ። እዛ ዓለም ክተስተማቕርያ ትደሊ ዶ? ምስ ኣደ ሰለስተ ቆልዑ ድዩ ገለ ዘሎ ሰብኣይኪ ምስ ኮንክሲ ክትነብርሲ ንፍቕሪ ዘምሪ፣ ጽልኢ ትዘምሪ። ከመይ ጸሊም ኮቦርታ ከዲኖም ዕሉ የብሉኺ። ዋ ዓይነት ንዓል ዘልዕሎ ዝሰኣነ ሽሮ። ሲቲ ስነ ስርዓት ግበሪ። ኦኬ፣ ኣይተጻርፍና። ቅራፍ ዱባ ስነ ስርዓት ግበሪ። ናይ ብሓቂ ግን መሓሪ ከምዚ ናትካ ተቓለስቲ፣ ተቓላሳይ ዝበሃል ከምዚ ናትካ ዓይነት ኣተሓሳስባ ዘለዎ፣ ኣነ ብዘይ መጠን እየ ዘድንቐካ። ኦፕን ማይንድ ዲኻ፣ ንኹሉ ነገር ከኣ ኣመዛዚንካ ትኸይድ ሰብ ስለ ዝኾንካ ማለት እዩ። ብዘይካ እቲ መሬትን ናይታ ሃገር ሃብቲ ካልእ ዋላ ሓንቲ ዘገድሶም ነገር የብሎምን። ብፍላይ ኢትዮጵያ ትበሃል ሃገር ኤርትራ ከም ሃገር ክትቅጽል ኣይትደልያን እያ። እዚ 100 ካብ 100 ክትቅበልዎ ከለኩም። ካልኣይ ሕጂ መልሓስ ኣጥዒሙ ኣብይ ኣሕመድ ዋላ እቶም ናቱ ኣክቲቪስትታት እንድሕር ተመሊስኩም ቡን ተጠቀምቲ ክትኮኑ ኢኹም፣ ንሕና ዓሰብ ንጥቀም ንስኹም ከዓ ኤሌክትሪክ ትጥቀሙ ገለመለ፣ እዚ ፕሮፓጋንዳ እዩ። ጽባሕ ንግሆ ናብቲ ዓዲ እንድሕር ኣትዮም መሓሪ፣ እንድሕር ናብቲ ዓዲ ኣትዮም ብዝኾነ መንገዲ ህዝብና ረሺኖም ድዮም ድሮን ኣምጺኦም ድዮም ብዝተፈላለየ መንገዲ ኣብቲ ዓዲ እንድሕር ኣትዮም እዚኦም ከም ዘይወጹልካ ክትፈልጥ እዚኦም ክወጹ ማለት እመነኒ እብለካ ኣለኹ። መጀመርያ ታሪኽካ ኣጥፊኦም፣ ባጤራኻ ኣጥፊኦም፣ እቲ ሃገራዊ ክብርታት ደምሲሶም ኢትዮጵያ ኣንድ ኢትዮጵያ ከም ዝገብርዋ ፍለጥ። ሓንቲ ዓባይ ኢትዮጵያ ኮይና ክትጥቕለል እያ ኤርትራ ፋይናሊ ማለት እዩ። ነዚ ፓወር እዚ ከዓ ነዚ ናይ ኣብይ ኣሕመድ መሕልፎ ከማን ሓይሊ ፈጢርካ ተወዳዲቡ እቲ ኤርትራዊ ደጋፋይ ተቃዋማይ ከይበለ ነፊዑ ክምክቶ ደኣ ይግባእ እምበር ኣነ ምስ ኣብይ ኣሕመድ በዚ ሳይለንት ማጆሪቲ ኮይነ ነቲ ሰራዊት ስቕ ኢለ ሪኦ ኖ ኣነ ነቲ ሰራዊት ቅድሚ ሕጂ ብዙሕ ተጋጊና ኢና መሓሪ። ኣብዚ ሕጂ ግዜ ግን ክንገብሮ ዝግብኣና እንድሕር ደኣ ኤርትራውያን ንሕና ለውጢ ንደሊ ኢና፣ ኣብ ኤርትራ ከኣኒ ሓድሽ መንግስቲ ከነምጽእ ንደሊ ኣለና፣ ኢሳያስ ኣይመችኣንን እንዲኻ ትብል ዘለኻ። It's okay። ኩሉ ህዝቢ ኤርትራ ደላይ ፍትሒ እዩ። ወላ እቲ ብህግደፍ ዘሎ ህልኽ ተደይ ኮይኑ መሓሪ፣ ኩሉ ማሕበራዊ ለውጢ ዘይደሊ ኤርትራዊ የለን። ኣነ ከምዚ ኢለ እየ ዝኣምን። ኣብዛ ሰዓት እዚኣ ግን ሰራየ፣ ኣኮሎግዛይ፣ ሓማሴን፣ ባርካ፣ ከረን፣ መንደፈራ ከይበልካ ከይተበኣስካ ማለት እዩ። እቲ ኤርትራዊ በቃ ዋላ እንተዘይተሰማማዕካ ሓሳባትካ ኣኽቢርካ ህዝባዊ ዕርቂ፣ ብፍላይ ኣብዚ ብስደት ዘሎ ዕርቂ ፈጢርካ ማለት እዩ። እቶም ሓደ ክልተ ዝጽይቑ ዘለዉ፣ ነቲ ቃልሲ መንቀርሳ ኮይኖም ዘለዉ ሰባት ነቒፍካ ዲኻ ኣሊኻ ዲኻ፣ ነቲ ቃልሲ ዳግመ ውዳበ ጌርካ መጀመርያ ክዕረ ኣለዎ። እዚ ቃልሲ እዚ እንተ ክትነቓቐፍ ኣለካ። በቃ ዝጋገ ዘሎ ክዕረ ኣለዎ። እቶም ዋጋ ክንደይ ዋጋ ዝኸፈሉ፣ ኣንሕና ክንዛረብ ተኮይንና ሲ መሓሪ፣ ትማል ትማል እኮ ዓይኖም ዝፈሰሱ መንእሰያት ኣለዉ፣ እግሮም ዝተቆረጹ። ኣብ እስራኤል ክንደይ ኣሕዋትና ተሓሪዶም ድዮም ትማሊ? ኣንሕና ንትግራይ ኢልና ኢና ንቕተል ነርና፣ ኣብ እስራኤል ንትግራይ ኢልና ኢና መስዋእቲ ከፊልና ክብለካ ከሎ ሓደ ቀሊል ነገር ኣይኮነን። እዚ ክንደይ ህይወት ከፊሉ እዩ ሰብ ንኢሰያስ ክቃወሙ እዮም ዝቃለሱ ነይሮም ኢለ እየ ዝኣምን። ኣነ ሓንቲ ካብቲ ተቃላሳይ ኣካል ስለ ዝነበርኩ። ኦፍ ኮርስ ተጋሩ ተበዲሎም ድምፂ ኮይና ደንጊፅና ምስኦም ደው ኢልና ኢና ክሳዕ መጨረሻ። ተደይኮነ ግን እዚ መንእሰይ ኣብዚ ደገ ዘሎ ተቃላሳይ ኣዲኡ ክረክብ እዩ ዝቃለስ ዘሎ። ንትግራይ ደይኮነን ዝቃለስ ዘሎ። ሰሰሪሕካ ሰሰሪሕካ እንድሕር ደኣ ዘፍርሱልካ ኮይኖም፣ በቲ ኮይኖም ብሓንቲ ቃል እንድሕር ዘፍርሱልካ ኮይኖም ግን እሞ ድማ ከይትንክፈለይ ከይትንክፈለይ፣ ኣነ እንዳተጋገየ ወዲ ኸረን ስለ ዝኾነ ዋላ ንምንታይ ማይ ውዑይ ገይሮም ዘየንድድዎ? ወዲ ኸረን ስለ ዝኾነ ይተንክፉለይ ዝበሃል ነገር የለን። እስኻ ብሃገር ደረጃ ትሓስብ ኣለኻ፣ ኣነ ብሃገር ደረጃ እንድሕር ደይሓስብ ኮይነ፣ ከም ህዝቢ ህዝቢ እንድሕር ደይሓስብ ኮይነ፣ ኣነ መበላሸዊት እየ ማለት እየ። የበላሽዎ ኣለኹ ነቲ ቃልሲ ብምሉእ። ነቲ መንእሰይ ካብ ክሳራ እትዎ ኣለኹ። ሕጂ እንታይ ክብለካ ከየብዝሓልኩም፣ እዚ ዘሎ ምፍልላይ ብፍላይ ኣብቲ ተቃላሳይ ዘሎ፣ በዚ ሕጂ እዚ ዘሎ ባእስታት ገለ ነዚ የዕሪኹም ኣጽቢብኩም ፍልልይኩም ከመይ ጌርካ ነቲ ሰራዊት ትእምኖ ጥራሕ ክሰርሕ ኣለዎ እቲ ተቃላሳይ ኣብ ደገ ዘሎ። እዚኣ እንድሕር ተጌራ ኸዓ ኩሉ እቲ ኤርትራዊ ኣብ ደገ ዘሎ ከም ዝስዕበኩም ኣነ 100% ካብ ነብሰይ ጀሚርካ። ተደይኮነ ግን ንኢሳያስ ኣፈወርቂ የምልኽዎ እዮም ህግደፍ፣ ንኢሳያስ ኣፈወርቂ እዮም ዝሰግዱሉ እንዳበልካ እንድሕር ንውልቀ ሰባት ትሰግድ ኮንካ፣ ውልቀ ሰባት እንዳበላሸው እንድሕር ደኣ ኣይተንክፉለይ ትብል ኮንካ፣ ድላዮም እንዳገበሩ እንድሕር ደኣ ክስታይ ተብል ኮንካ፣ እዚ ቃልሲ ኣይኮነን። ንሕና ኣብ ውሽጢ ዓድን ኣብ ደገን ክልተ ዲክታተር ኮንካ ኣለኻ ማለት እዩ። ስለዚ ኣብይ ኣሕመድ ጉዳዩ ኣይኮነን። ኣብ መወዳእታ ክነግረኩም፣ ኣብይ ኣሕመድ ዘገድሶ ከመይ ገይሩ ኣብዛ ናይ ስልጣን ዘመኑ ነታ ሃገር፣ ነታ ኤርትራ ትበሃል ሃገር ክንደይ መዋእል ኢትዮጵያ ኩሉ ግዜ እዮም ዝፍክሩ ክነግረካ፣ ኤርትራ ክትምለስ ኣለዋ በሃልቲ እዮም። ኣብይ ከዓ በቃ ነቲ ህዝቢ ኢትዮጵያ ዝሕጉሶ ዓሰብ ኣምፅኤልኩም ብምባል እዩ። ምክንያቱ ምስቶም ኣምሓሩ ተባኢሱ እዩ ዘሎ፣ እቶም ኦሮሞ እውን ናይ ባዕሎም መዓት ሕቶ ኣለዎም፣ እቶም ተጋሩ ቅዩማት እዮም፣ ብዙሕ ነገር እዩ ዘሎ። በቃ ሕጂ ከይደ ኣነ ዓሰብን ባፅዕን ኣምፅኤልኩም፣ ኤርትራ ኣብ ትሕቲ ግዝኣተይ የእትየልኩም ተኢልዎም ካብዚ ዓቢ ካሕሳ የለን። ድሕሪ እዚ ከማን ኣይሓትዎን እዮም። 100 ዓመት ክነግሰሎም እዮም ደልዩ። እሱ ድማ ከመይ ገይሩ እቲ ዝበደሎ ነቲ ህዝቢ ነቲ ቁስሊ ከመይ የሕውዮ ይሰርሕ ዘሎ ኣብይ ኣሕመድ። እዚ መሽረፈት ከመይ ገይሩ ይተዓፃፀፍ ይፈልጥ እዩ። ዋላ ዓሻ ኣይኮነን፣ ቆልዓ ኣይኮነን፣ ዓሻ ኣይኮነን፣ ፖለቲካ ይፈልጥ ኣይትበልዎ። ስለዚ ኣነ እንታይ እየ ዝብል፣ መሓሪ ፅቡቕ ኢኻ ትዛረብ ዘለኻ እስኻ፣ ንሕና 100% ኣነ ምሳኻ እየ ዘለኹ። እዚኦም ተቃወምቲና ግን ምስ ኣብይ ኣሕመድ ስልጣን ኣልያንስ ፈጢርና ምስ ኣብይ ኣሕመድ ክንቃወም ኢና ትብል ዘለኻ፣ ማንም ኤርትራዊ ኣይድግፈካን እዩ። ብዙሕ ደይድግፉ ተቃወምቲ እውን ኣነ ሰምዕ ቀንዲ ኣብዚ ሶሻል ሚድያ ንዓና ኣይትውክሉናን ኢኹም ዝብሉ። ስለዚ ንፉዓት ተቃለስቲ እንድሕር ደኣ ኮይንኩም ነቲ ሰራዊት ኣእሚንካ፣ ነቲ ሰራዊት ይኣኽለካ ኢልካ፣ ከመይ ጌርና ንሕና ብደገ ንስኻ ብውሽጢ ከመይ ጌርና ንሕና ምስጢራዊ ዝኾነ ርክብ ምስቲ ሰራዊት ጀሚርካ ጥራሕ ኢኻ ነቲ መንግስቲ ክትኣልዮ ትኽእል። ተደይኮነ ባዕዳዊ ሓይሊ ምትእትታው ናይ ደገ ኣምፂኻ እንድሕር ደኣ ንኢሳያስ ክትኣልዮ ኮይንካ ግን ዕጫ ናይ ሊብያ፣ ዕጫ ናይ በዓል ሶርያ ትፅበየካ። ካልእ ዋላ ሓንቲ ዝመፅእ ለውጢ የለን። ብፍላይ በዚ ሕጂ ዘሎ ክብርኻ ሓሊኻ ክትከይድ እንድሕር ደሊኻ ንዝኾነ ሰብ ልዕሊ ክልተ ግዜ ኣይትደውል። ምኽንያቱ ብኣታት እዩ ዝረብሽና እምበሪ ስራሕ የብሉ እንዲ 10 ግዜ ዝደዋውል ኢኻ ትበሃል። ምስ ሰብ ዘለካ ቅርርብ ድማ ላይክ ቱ ማች ክስታይ ክትቀርብ የብልካን፣ ክትርሕቕ ድማ የብልካን። ኩሉ ግዜ ባውንደሪስ ክህልወካ ኣለዎ። ኩሉ ግዜ እንድሕር ቱ ማች ቀሪብካ ናብ ሓደ ሰብ ገለ ነገር ኣላ መጨረሽታ። ሶ ኩሉ ግዜ እቲ ናህና ምስ ሰብ ዘለና ቅርርብ ብዙሕ ደይ ምርሓቕ፣ ብዙሕ ከዓ ደይ ምቕራብ ማለት እዩ። እዚኣ ተከባብረካ እያ ማለት እዩ። ካልኣይ ድማ ንሰብ ድሓተተካ ሰብ እዚኣ ግበረለይ ተይልካ ሕራይ፣ ኣብዚኣ ንኺድ ሕራይ፣ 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 ሕራይ እንድሕር ኢልካ፣ ክላ እዚ ደኣ ደይ ስቕ ኢሉ እዩ ንኩሉ ነገር እዩ ሕራይ ይድብለካ። ከምዚ ቱ ማች ናይስ ደይ ምዃን። ምስኡ ድማ ንዘይግደሰልካ ሰብ ኣይትገደስ፣ ንዘይግደሰልካ ሰብ ኣይትገደሰሉ። ዳሕራይ ድማ ኣማኽረኒ ከይተባሃልካ ወይ ከዓ ሓግዘኒ ከይተባሃልካ ስቕ ኢልካ ኣይትነስነስ። መን ከምዚ ኢልዎ፣ እዚ ደኣ ፈልጦ እንድየ፣ መን ኣማኸረኒ ኢልዎ ድዩ፣ መን ሓግዘኒ ኢልዎ ድዩ፣ እዚ ደኣ ባዕለይ ፈልጦ እንዲኻ ትበሃል። ሶ ከይተሓተትካ ኣይትነስነስ። እታ ናይ መጨረሻ ድማኒ፣ ንሰብ ክትሕጉስ ኢልካሲ ነብስኻስ ኣይትወፅዓያ። ንሰብ ክትሕጉስ ኢልካ ነብስኻ ኣይተሸግራ፣ ኣይተድክማ። መጀመርታኻ ንነብስኻ ኩን። መጀመርታ ነብስኻ ተሓጎስ፣ ዳሕራይ ንሰብ ትሕጉስ ማለት እዩ። ተዘይኮይኑ ንሰብ ክትሕጉስ ኢልካ ነብስኻ ኣይትወፅዓያ። ኣብ ሓንጎልካ ክትበጽሖም ትደሊ ተስፋ ተዘይቆሪጽካሎም ይብጽሑ እዮም። ኣደይ ንዓይ ማለት ዓለም እያ ንዓይ ኣደይ። እወ። ምሻሎ ደድሕረይ ትኸይድ፣ ወርሒ ገዛ ይኣቱኒ፣ ይበኣስ፣ ምስቲ ዘሎ እወ። ኩነታት እወ። ይበኣስ። ትእብስ፣ ካብቲ ገዛ ትስጎግ ገለ። ኣሕዋተይ ከዓ ተወሊዶም ማለት እዩ። እወ። እንጂ ኣደይ ብፅፍራይ ዓብያትኒ፣ ምሻሎ ዘይቀልዓለም ብፅፍራይ ዓብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወፂአ ኣነ። ኣብ ጎደናስ ነዊሕ ዓመታት ወፂአ። እወ። ንዓርከይ ይድቅስ፣ ትስከፍ ክልተ መዓልቲ ምስ ደቀስካ ትኸይድ ኣብታ ካቴድራል ወላ ሽወያ ገለ ትገብር። እወ። በቲ ትወፅእ፣ ዳክስቶ ትኸይድ ገለ። ሕጂ እቲ ህይወት ኣዝዩ ዓፂቕ እዩ፣ ምሻሎ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን፣ የሰክፈካ እዩ። እወ። ትምህርቲ ተቋርፅ፣ ትገድፎ፣ እወ። ተብል። ግን፣ ንኣርቲ ብጣዕሚ ይጠቕመካ እዩ፣ ምሻሎ። ንህይወት ሲ ኣዚኻ ክትሰግሮ ከም ትኽእል፣ ምሻሎ። እወ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኸውን ይኽእል ገለ ኣይፀዓድኒ፣ ከምዚ ምሻሎ፣ ከምዚ መፂንሲ፣ ከም ሽግር ገለ መፂንስ ኣይፈርሕን እየ። እወ። ክላኖ እግዚኣብሔር ንፅቡቕካ ክኸውን ይኽእል እዩ። እወ። ንሓደ ተመክሮ ክኸውን ይኽእል እዩ፣ ንፅቡቕ። ሳላ እግዚኣብሔር ከዓ ኣብዚ ደረጃ እዚ በፂሕና እምበር፣ ደገ ፈልጠ እየ፣ ምሽቃጥ በለስ ፈልጠ እየ፣ ባስቲካ ምሽቃጥ ፈልጠ እየ፣ ምጥማይ ከዓ ፈልጠ እየ። እወ። ማለት ሲ ጠሚኻ ወረ፣ ሙሉ መዓልቲ ጠሚኻ እውን ፈልጠ እየ። ኣብ ቁሪ ምድቃስ ፈልጠ እየ፣ ኣብ ማሙቕ ምድቃስ ከዓ ፈልጠ እየ ማለት እዩ። ሕጂ እወ። ወዲ ሰብ ግን ተስፋ ቆርፅ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። እወ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። እወ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ ኣነ። ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ እወ፣ መፂአ እወ። ማለት እዩ። እስከ ናብራ ግዳም ሓደር ክሳብ ክንደይ ከቢድ እዩ ዳዊተይ? ክንደይ ዓመት ኢኻ ግዳም ሓደር ኮይንካ? ሕጂ ብጥቕሉል እንዲና ክንዛረብ ከምዚ፣ ወፅየ፣ ትኺለ ወፅየ ዘይኮንኩሲ ኣትሊስት ወርሒ ይገብር። እወ። ምስ ገሊኦም ወርሒ ገብር ይምለስ። እወ። ዕቑባ ሓትት ማለት እዩ። እወ። ሽዑ ከዓ ይወፅእ። ገለ ይእብስ ድየ፣ ገለ ድየ፣ ባይዘወይ ከዓ ይወፅእ ናብ ደገ ከዓ። እወ። ደገ ከዓ ወፅእ። ከምኡ ከዓ ገብር ክልተ ሰሙን፣ ሰለስተ ሰሙን። እወ። ድሕሪ መወዳእቱ፣ ኣብ ጎዳይፍ ሚኒዋለ ስራሕ ጀሚረ፣ እወ። ገዛ ተኻርየ፣ ጸባብ ገዛ ጽብቕቲ እያ፣ ሓጻር እያ። ኣርባዕተ ኮሚደረ ተምጽኤ፣ እተን ሰለስተ ኣናጹ እየን ዝበልዓ፣ እታ ሓንቲ ኣነ በልዓ። ጽቡቕ፣ ምሻሎ? እወ። በይንኻ ኢኻ? በይነይ። እወ። ድሓር የዕሩኽተይ ምሳይ ክሓድሩ ጀሚሮም። እወ። ካልኦት ኣዕሩኽተይ ገለ መለ። ደሓን እየ። ሽዑ ኣብታ ሃማተ ከይደ፣ ድዋዕዋዕ ተባሂለ፣ እዚ ዲፔቲንግ ገለ፣ ክትዕ ገለ መለ፣ ቴፕ እወ። ተሸሊመ። ካልኣይቲ ኮይናትኒ እታ ቴፕ። ቴበይ እንዳወላዕኹ፣ እወ። ደነቃቁሑ ደርፍታት እንዳሰማዕኹ መቸም ሲድቅስ ባፅእ። እህ። ድሓር እንዳኾነ መፂኡ። ነብስኻ ክትፈልጥ ከለኻ ኮንትሮል እንዳገበርካዮ ነቲ ሽግርካ እውን ትመፅእ ኢኻ። ንዕኦም መፍትሒታት እንዳደለኻሎም ትመፅእ ኢኻ። እወ። እግዚኣብሔር ይመስገን። ስጋዕ ስኳር ተትረኽብሉ ተኾይነ እንደ። ላዘም። ወድን ካምቻን ከስጋብ ዝረስሑ ኢድካ ምጽናሕ። ዕሽነት። ውይ፣ ከምዚ ክትብሊ ከለኺ ኢኺ ማራ ኬፍ ትብኒ። እሺ። ከመይ ኢኺ? ኣዝማሪኖ ድዩስ ወላ ፋራ ከምዞም ናይ ካፕችኖ? ኮርስ ዳ ሕጽርሉ በልኒ እምበር ሕፍረት ኣብ ኣንጉዓት እያ ትውዕል። እውይ፣ ኣነ እኮ እቲ ዝገርመኒ ነገር፣ እዚ ኩላ ምድረ ፋራ ኣቤላ ኢደየን ኢሎም ይመስለኒ ዝደልዩ። ኣነ እኮ ግርም እዩ ዝብለኒ። እንታይ እዮም ከዘይቦትኩለይ? ኣቲ ኩሎይ፣ ኣስማሪኖ ትሓዝ ክዝደው ሙሲባ እዩ። ኣርሱ፣ ነዚ ግን ክኸስሮ የብለይ። እዋ፣ እሞ ቀልጢፈ ክኣርግ እየ ደልየ በለኒ። ዋ፣ ምስ ኮቢያይ ዘይከይድ ተኾይኑ ዳይቨርት ናብ ማርታ ሓፍተይ። ዋ፣ ቤላ፣ ንማርታ ኸዓ ትምህርቲ ሕግዛ። ውይ፣ ኣብቲ ብዝኾነ እንደይኮነን ኣርእስቲ እኮ ሕሪርክና። መገላብጦ ዶ? ግልብጥብጥ ናበሎ። መዓረይ ጅን። ቦታ ደይትቕይር? ካልእ ትካል ደይትቕይር? ንኺድ ዶ? ዘይንፍትን። ቤት ፍርዲ? መን ወዲ? ኣበየናይ ዓዲ? ተመርዓ። መን? ኣንቱም ሰባት! ወላ ንሓድሕድኩም ዲኹም ክትሰማምዑ ዘይትኽእሉ? እንዳ ስጋ? እንዳ ጫማ? ኣታ ወዲ ኤሌክትሮኒክስ ኢልካ ነርካ። ኤሌክትሮኒክስ ኢልካ ዲኻ? ምናልባት ብድሕረይ ዶ ኢልካ ትኸውን? ኣነስ ኣይሰማዕኩኻን። ኣብዚ ነይረ ድየ? ኣማ፣ ኢለ ድየ? ማስ ነይረ ድየ? ተራ ንኹን ድየ? እንዴ? ተይ፣ ገለ ዶ ኾነ? ኣይ። መዓስ ኣጋጢሙ ኢልካ ንዝሓደ? Atenção. Vai, toma, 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 vai, toma, rajadão. A lube quando fosse o que não prestou atenção. ባህላዊ መስተ ትሰትዩ ኣሕዋት እያ። ኣነ ከም ዮርዳኖስ ዘለና ሓሳብ ወይ ድማ ብዛዕባ እዚ ክዛረብ ድሕሪ ኮይነ፣ ሰትየ ኣይፈልጥን እየ፣ ክሰቲ እውን መደብ የብለይን። ከምዚ በሊዕካዮ ዘይትፈልጥ መግቢ ምሽ ኣይፈትዎን እየ ትብል ስነ ኣእምሮኣዊ፣ ንዓይ መስተ ከዓ ከምኡ እዩ። ግን ከተረድኡኒ እንድሕር ክኢልኩም ክርዳእኩም ክፍትን እየ። ብዛዕባ ናይ መስተ ዝኾነ ነገር ክዛረብ ድሕሪ ፈቲነ፣ ንኣብነት ገለ ሰባት ብዙሕ ስለ ዘይትፈልጥዮ ኢኺ፣ ብዙሕ ኣፍልጦ ስለ ደይብልኪ እኮ ክትርድእና ዘይትኽእሊ ገለ ድብል ዘረባ እዩ ድመጻኒ። ከምኡ ዘይኮነ ግን ከም ትዕዝብተይ፣ ብፍላይ ኣብዚ ናይ ሕጂ ግዜ ኣብ ላይፍ ንሪኦ ሰባት ጥዑያት፣ ኖርማል ከይሰተዩ ጥዑያት ዝጸንሑ፣ ምስ ሰተዩ ዝሩብን ዘይዝሩብን ክዛረቡ ትርኢ። እዚ ቪድዮ ምስ ረኣይዎ ይጠዓሱ ምዃኖም ይርድኣኒ እዩ። እዚ ኣይትስተዩ ገለ ኣይኮንኩን ድብል ዘለኹ። ሕጂ ኖርማል ዓቕሚ ነብሶም ዝሰትዩ ኣለዉ፣ ልዕሊ ዓቕን ሰትዮም ከኣ ክጭነቑ ከለዉ ድዮም ወይ ድማ ሕማቕ ክስምዖም ከሎ ኣብ ዘይሓሰብዎ ነገር ዝኣትዉ ኣለዉ። ምስዮ እንድሕር ደኣ ክዛረብ ኮይነ፣ ወላ ኣብ ዓዲ እንድሕር ርኢና ዝያዳ ደቂ ተባዕትዮ እዮም ዝሰትዩ ካብ ደቂ ኣንስትዮ ማለት እዩ። ብዙሕ ሲ ልሙድ ኣይኮነን ክትሰቲ ሓንቲ ጓል። ኣይተስተያ ገለ ኣይኮንኩን ድብል ዘለኹ፣ ሰብ ከም ድላዩ ክነብር ኣለዎ፣ ከም ደስ ዝበሎ ክገብር ኣለዎ። ግን እንተ ደኣ ሰቲና ብዙሕ ነገር ንዛረብ ኮይና ወይ ድማ ኣንፈትና ዝቐይረና እንድሕር ኮይኑስ እንታይ እዩ ጥቕሙ እሞ? ንሓደ ብቐረባ ዝፈልጦ ኣብ መስተ ዝርከብ ሰብ ወልፊ ኮይንዎ ንኽገድፎ ከኣ ዝቃለስ ዘሎ፣ ሓደ ወርሒ፣ ክልተ ወርሒ ገድፎ ምሽ መሊሱ ከኣ ይምለሶ። ስለምንታይ ኢኻ እሞ ዘይትገድፎ? እንድሕር ደኣ ዘጣዕሰካ ኮይኑሲ፣ ከምዚ ብትኽ ኣቢልካ ዘይትገድፎ ገለ ብሎ ምሽ፣ ናይ መስተ ነገር ስለ ዘይትፈልጥ እኮ ኢኺ ዝብል መልሲ እዩ ካብኡ ዝመጻኒ። ወላ ኣፍልጦ ደኣ ኣይሃልወኒ እምበር፣ ድሕር ሰብ ኣረዲእኒ ግን ክርዳእ እኽእል እየ ኢለ እየ ድሓስብ። ወልፊ ግን ኣብ ዝኾነ፣ ኣብ መስተ ይኹን ኣብ ዝኾነ፣ ከቢድ ከም ዝኾነ እፈልጥ እየ። ቀረባ ዝፈልጦ ሰብሲ ናይ መስተ ውሉፍ ኮይኑ ዘሎ፣ ሓደ ክልተ ወርሒ፣ ሰለስተ ወርሒ ይገድፎ፣ መሊሱ ይምለሶ። ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ዝጅምር። በንጻሩ ጓል ኣንስተይቲ ኸኣ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጁባኣ፣ እቲ ናይ ዓርካ ኸኣ ናብ ከብዳ፣ ናብ ደጋዊ ትርኢታ። She is smart, bro. ኣብ ህይወት ልዕሊ 90 ሚእታዊት ትህቦ ግብረ መልሲ እዩ ዝጎድኣካን ዝጠቕመካን። So፣ ካብ ትሕቲ 10 ሚእታዊት እዩ እቲ ካብ ደገ መጺኡ ንዓኻ ኤፌክት ዝገብረካ። Let's say እንተ ደኣ በዓልቲ ቤትካ ወይ ኣፍቃሪትካ እንተ ደኣ ተጨቓጨቐካ ኣላ፣ ኣብ ኣእምሮኻ ዝስራሕ ዘሎ እሳ ስለ ዝተጨቓጨቐትካ ወይ ዘረባ ስለ ዝተዛረበት፣ እስኻ እንታይ ዝብል እዩ ኣብ ርእስኻ ዘሎ? እንታይ ዓይነት ግብረ መልሲ ኢኻ ትህባ ዘለኻ? ብሓሳብካ ጥራይ ዘይኮነ፣ ብቓላትካ ማለት እዩ። ኣብ ስራሕ፣ ኣስራሒኻ እንተ ደኣ ተቋይቑኒ ወይ ከዓ ደስ ዘይብል ገጽ ኣርእይኒ ኢልካ ኣብ ርእስኻ ዝስራሕ ድራማን ብኣፍካ ተውጽኦ ቃላትን እዩ እቲ ቀንዲ ኢፌክት ዝገብረካ። ኦኬ፣ እንድሕር እዚ ኢፌክት እንድሕር ኣነ ዘውጽኦ እንድሕር ኢፌክት ዝገብረኒ ኮይኑ፣ and then እቲ ኣነ ዘውጽኦ እንድሕር፣ እቲ ኣነ ግብረ መልሲ ዝህቦ እንድሕር ክቆጻጸር ክኢለስ ጸገም የብሉን ማለት ድዩ? Yes, of course፣ ጸገም ዝበሃል የብሉን። ዋላ ኩሉ እንተ ዘይተቐየረ፣ እንታይ ክንገብር እዩ? እቲ፣ at least እታ ትስምዓካ ስምዒት፣ ናይ ኔጌቲቭ ስምዒት ኣይክትስምዓካን እያ፣ ሹር። እታ ናይ ኔጌቲቭ ስምዒት፣ እታ ናይ ሕማቕ ስምዒት፣ እታ ምሻላ፣ በቃ ኣነስ እንታይ ዓይነት ህይወት እዩ ገለ ትብል፣ እሳ ኣይክትስምዓካን እያ። ፐርስፔክቲቭ ንእሽተይ ጥውይ ተብላ ኣለኻ፣ በጠማምታ ማለት እዩ። So, please፣ ኣስተውዕሉ። ልዕሊ 90 ሚእታዊት ንሕና ንህቦ ግብረ መልሲ እዩ ኣብ ህይወትና ኤፌክት ዝገብር። ከባቢ 10 ሚእታዊት ዘይከውን እዩ እቲ ካብ ደገ ዝመጽእ ንዓና ኤፌክት ዝገብረና። So፣ ንሕና ክንቆጻጸሮ ንኽእል ከኣ እቲ ካባና ዝወጽእ እዩ። So፣ ካባና ዝወጽእ ነገር፣ ንሕና ብኣእምሮና ዝስራሕ ድራማ ሓሳባት እንተ ደኣ ክንቆጻጸር ክኢልና፣ it's gonna be very simple. God bless you, I love you all። ዝኾነ ሓገዝ ናይ ቴራፒ፣ ኦር ናይ ሂሊንግ ኣገልግሎት እንተ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you። ቁረጹለይ እዚኣ ብሩኻ ዘር፣ ዋላ እቶም ትቆርጹ ቁረጹለይ እዚኣ። ኣዋጅ፣ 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 ኣዋጅ። ዝራይ ዓይኑ ብራህ። ሉሉ ተረኺባ ኣላ፣ ኤማ ተረኺቡ ኣሎ። ሃዋስ ካሕሳይ ጠፊኡ፣ ኣንበሳ ተረኺቡ ኣሎ። ኣቤል ፍጹም ተሳኢኑ፣ ኣዳም ሃብተ ደሃይ ተረኺቡ ኣሎ። ዮናስ ሃብተኣብ ትበሃል ተሳኢንካ ኣለኻ። ኣብ ጽባሕ ሰንበት ውድድር ኣውዲእካ ምሕላፍ ኣለኩም። በጃኹም፣ በጃኹም ደሃይ ግበሩለይ። ብውሽጢ ጸሓፉለይ ይብልኩም ኣሎ፣ እብለኩም ኣሎ ወዲ ሓምቢር። እንተዘይኮይኑ ብኻልእ ሰብ ክንትክኦ ኢና እብል ኣለኹ። ክሳብ ጽባሕ ሰዓት 9 መልስኹም ክጽበ እብል ኣለኹ። ዝነብካ ዝኑብ እብለኒ ኸኣ እዚ። ኣንታ መልእኽቲ እየ ዘሕልፍ ዘለኹ። ወይ! ኣነሲ እቶም ኩላቶም ክወዳደሩ ጋይስ ትፈልጥዎም እንተ ኣለኹም ካብዞም ዝፀውዕዎም፣ ናይ ደርፊ ውድድር ዝተወዳደሩ ሰባት እዮም ማለት እዩ። ስለዚ፣ ስኢንዎም ስለ ዘሎ ዘርኦም ፀሓፉሉ በሎም። እንተ ደኣ ዘይፅሒፎም ዶ ክሳብ ፅባሕ ምሸት ብኻልኦት ሰባት ክትክኦም እዩ። እዛ መልሓስ እዚኣ ሒዝካ ካብ ናይ ኣቦኻ ዘይሰንፍ ድኽነት ሓቒፍካ ክትነብር ኢኻ። ኣየፍርሓንን እዩ። ካብ ቁልዕነተይ ዘዕበየኒ ድኽነት ምስ ዓበኹ እንታይ ከይገብረኒ? በቃ ክትልወጥ ኣይትሓስብን? ብእግርኽን ዘይተለወጥክን ዶ ብኢድና ተለዊጥና ኢልክናና? እንታይ ማለትካ እዩ? ደሓን ዝመስለኪ ተረድእዮ። ብኹሉ ይጎድል እዩ። ወይ እቲ ሓድሽ ዘፈረምክዮ ክዳን፣ እንታይ እዋኑ ውዕል ወዲ እዩ? ንዘርኦም ዲኻ? ዘርኦም ድዩ ሽሙ እቲ ብቐዳማይ ምስ ከሰተን ከለና ምሳኺ ዝጸናሕና? እወ፣ ንሱ እዩ ዘርኦም። መወዳእትኡስ እባ ጥዑይ ጠባይ ምዃኑ ምስ ኣበየኪ ብጥዑይ ሽም ጀሚርኪ። በሊ እስኪ ከም ሽሙ ሻሕሻሕ ትብሉ ግበርኩም። ንምቅብጣር ግን ተሸግረኪ ትህሉ። ቁሩብ። ዘርኢተይ ዝረኣይ ዶ ትብልያ? ኣታ ሜንታል፣ ኣፍካ ዘይትእክብ፣ ሃታፍ። ወረ የድክመካ እንድዩ እቲ ዘረባ። ኢሂ፣ ዳጉይኹ ድየ ዝዛረብ ዘለኹ? ኡፍ፣ ውይ፣ ዓኽ፣ እኮ። ኣቲ ሚልካ፣ ንስኺ ክብዕት ርኢኽዮ እምበር፣ ይጨረቐኩ እየ ዘለኹ። ጨርቂ ዘደርብ ዘረባ እናተዛረብካስ ይጨረቐኪ እየ ዘለኹ? ዝድርበ ጨርቂ የብላን ጥራሕ እያ ዘላ ኢለኪ፣ ኣረጋጊጸኪ እየ ዝዛረበኪ ዘለኹ። ኡፍ፣ ውይ። ስምዓኒ እንዶ፣ ተይ፣ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ እብለኪ ኣለኹ። ጠቕላላ ኣዴኻ ካብ ትወልደካ? ወላ፣ ወላ። ኦ ማይ ጋድ፣ ኢሂ፣ ጸዓዱ ገለ ወላ። ወላ፣ ወላ፣ ሎማዓንቲ ሕጂ ናይ ምጥሪ መጺና ኣለዋ ዘብጤ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ፣ ወላ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ እስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ደኣ ከይደ፣ ሕጂ ደኣ ከይደ ኣሪገ። 28 ቀሪበ። ወዲ 28 ዓመት ጌንካስ ብጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ደኣ? ጣጣ ብላ። ዋይ፣ ይሕሸካ፣ ጓል ተስኢንካ ደኣ ባምቡላ ተውጽኦ። እንታይ ደኣ እሞ፣ በቃ፣ እሳ ትሓይሽ፣ ተረዲእክን፣ ቁሩብ ድምጺ ስለ ዘይብላ ትሰክፈካ፣ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ፣ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚኤ፣ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ፣ እስታይ ክገዝእ እየ። ኣናብስ ገለ እንተመጺኦም ኣብዚ ቁሩብ እዋን ጌም ክጻወት እየ። ሽዑ፣ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮ እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? ደሓር ምስ በሬ፣ እቲ ናይ ዋላ እቲ ናይ በሬ ዝገበርካዮ ገለ፣ ኣነ ኣብቲ ክስታይ እየ ርእየዮ፣ ተረዲሃኒ? ኣብቲ ቪድዮ እየ ርእየዮ። ኣነ ደቂሰ ነይረ ንባዕለይ ሽዑ። ኣይተረድኣኒ። ኩላትና፣ ኩላትና እታ ዴቭ ዓርከይ፣ ሕጂ እንታይ እቲ ጉዳይ እምበይ እታ ዴቭ? ኩላትና። እዚ ኸዳ ኣጻጊብኪ በቃ ከምዚ ኢለን ናሽናሊቲ ዶ ክወስዳ፣ እቲ ኣካውንት ክወስዳ ደልየን ካብ ስናብ ናተይ ዶ ቴሌፎን የሕዲገና እንዶ ትብሊ ነርኪ። ዋ፣ እቲ ክዳን ናተይ ካብ ሓይሊ። ክዳን ናተይ ብሓይሊ፣ እታ ዲኻ ዓቕሚ ኣለኪ ክትወስድዮ እስኺ። እንታ እዚኣስ። ዋ። መን ኣንታ? ንዓኸይ። ሾርምጣ። ክሓርደካ እየ፣ ጥፋእ፣ ወዲዛ ወኸርያ። ምጻእ ገጽ ብገጽ፣ ወዲ ሾርምጣ። ወዲ ተመኽኑ። ረወካ እየ፣ መዓኮርካ ክገብረካ እየ። ኣቃጽለካ እየ፣ ወላ ገዛ ስኢንካ ነበርካ ምራሕ እስከ ወዲ ሾርምጣ። ዋላ። ጭንቀት ክተጨንቑኒ እንዲኹም ደሊኹም፣ ሓሰውቲ፣ በጻብጽ፣ ወኻሩ። ህባይ። ተሕርቃኒ እንዲኹም ደሊኹም፣ መዓልተይ እንዲኹም ትጽይቃ ደሊኹም፣ መዓልተይ እንዲኹም፣ መዓልትኹም ትንኣስ። ጽቡቕ መዓልቲ ክውዕል እየ ደሊ። ሕማቕ መዓልቲ ክተውዕላኒ ኢልክን እንዲኽን። ሕማቕ መዓልቲ ክውዕለልክን እምበኣር፣ ኣይውዕልን ሕማቕ መዓልቲ። ንዓኻ ደንካይ ሰትዮ ዛቱ፣ ጭንቀት ኣለካ። ወላ ቅድሚ ፖሊስ ክቐትለካ ዛቱ፣ እንታይ ክትገብር ኢኻ ንስኻ? ጭንቀት ኣለካ። ወዲ ምኽኑድ። ኣብልዑና ሕጂ መግብና።